ርሑስ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 30 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኤርትራ ኣብ ተበግሶ ሓምላይ ወፍሪ ስዑዲ ዓረብ ክትሳተፍ እያ። ኣመሓዳሪ ዞባ ጋሽ ባርካ ንኣበርክቶ ህዝቢ ኣብ ልምዓታውን ትሕተ ቅርጻውን መደባት ሞጊሱ። ኣብ ንኡስ ዞባ ማይ ምነ ልምዓት ጀራዲን ዘተባብዕ ምዕባለ የርኢ ኣሎ። ኣሜሪካ ኣብ ልዕሊ ሰደድ ምህርቲ ብሪጣንያ ወሰኽ ቀረጽ ክትውስን ከም እትኽእል ኣጠንቂቓ። ጣሊባን ቅልውላው ኣፍጋኒስታን ንምዕራፍ ዝካየድ ዘሎ ጻዕሪ ንምዕዋት ዝሰርሕ ከም ዘየለ መንግስቲ ኣፍጋኒስታን ወቒሱ። ኣብ መንጎ ቻይናን ኢራንን ዝተኸተመ ናይ ምትሕግጋዝ ውዕል ንሳልሳይ ኣካል ብኣሉታ ዝጸሉ ከም ዘይኮነ ተገሊጹ። ዝርዝር ዜና። ኤርትራ ብንግስነት ስዑዲ ዓረብ ኣብ ዝተበገሰ ሓምላይ ወፍሪ ክትሳተፍ ንዝቐረበላ ዕድመ ብምሉእ ድሌት ተቐቢላቶ። ምስዚ ብዝተኣሳሰር ፕረዚደንት ኢሳያስ ኣፈወርቅን ወራስ ዓራት ንግስነት ስዑዲ ዓረብ መሓመድ ቢን ሳልማንን ትማሊ ሶኒ 29 መጋቢት ምሸት ኣብ ዝገበርዎ ናይ ቴሌፎን ርክብ ብዛዕባ እቲ ፕሮጀክትን ዕላምኡን ብሰፊሑ ተዘራሪቦም። እዚ ብዙሕ ጽላታዊ ፕሮጀክት ልምዓት መጠን ትፋእ ካርቦን ብልዑል መጠን ምንካይ ከምኡውን ሰፊሕ ናይ ምግራብ ወፍሪ ምትግባርን ካልእን የጠቓልል። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 43 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 18 ኣብ ዞባ ጋሽ ባርካ ማለት 11 ኣብ ኣዲባራ፣ ሽዱሽተ ኣብ ኦም ሓጀር፣ ሓደ ድማ ኣብ ዓሊ ግድር ተወሺቦም ዝጸንሑ እዮም። እቶም ዝተረፉ 17 ኣብ ዞባ ደቡባዊ ቀይሕ ባሕሪ ማለት 10 ካብ ጊብዶ፣ ሽዱሽተ ካብ ረሓይታ፣ ሓንቲ ካብ ዓሰብ፣ ከምኡውን ሓሙሽተ ካብ ኣስመራ፣ ሰለስተ ድማ ካብ መንደፈራ ዞባ ደቡብ እዮም። እዚ ከምዚ እንከሎ ኣብ ሆስፒታላት ክንክን ክግበረሎም ዝጸንሑ 18 ኣብ ዞባ ማእከል፣ ሓሙሽተ ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 23 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3251 በጺሑ ኣሎ። 2993 ካብዚኦም ሓውዮም ዝተፋነዉ፣ ትሽዓተ ብሞት ዝተፈልዩ፣ 249 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 29 መጋቢት 2021። ኣካል ስትራቴጂካዊ መስመር መንደፈራ ባረንቱ ዝኾነ ንምንቅስቓስ ተሽከርከርቲ ኣዝዩ ኣጸጋሚ ኮይኑ ዝጸንሐ ጽርግያ ሻምብቆ ባረንቱ ብምዕቡል ኣገባብ ይህነጽን ይሰፍሕን ከም ዘሎ ዝፍለጥ እዩ። እቲ ስራሕ ነቲ ኣብ ኣገልግሎት ዝጸንሐ ጥውይዋይ ዝበዝሖ ጽርግያ ብዝሓሸን ብ10 ኪሎ ሜተር ዝሓጸረን ኣማራጺ ብምቕያር እዩ ዝሰላሰል ዘሎ። ብዛዕባ እዚ ወኪል ኤሪና ቀዳው ተወልደ ዘዳለዎ ዜናዊ ጸብጻብ ኣሎ፣ ጴጥሮስ መንግስ ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ፣ ዝሰላሰሉ ዘለዉ ልምዓታውን ትሕተ ቅርጻውን መደባት ንምዕዋት ህዝቢ ተወዲቡ ዝገብሮ ዘሎ ኣበርክቶ ብምምጓስ፣ ብዝሓየለ ክድፍኣሉ ኣተሓሳሲቡ። ኣምባሳደር ማሕሙድ ኣብ መስርሕ ህንጸት ዝርከብ መስመር ባረንቱ ሻምብቆ ኣብ ዝተዓዘበሉ፣ እቲ ብምውህሃድ ኩባንያ ብድሆ ሓፈሻዊ ህንጸትን ፕሮጀክትታት ዓዲ ሃሎን ዝዕመም ዘሎ ስራሕ፣ ኣብ ዝተመደበሉ ግዜ ተዛዚሙ ኣብ ኣገልግሎት ንኽውዕል፣ ኣብ ርእሲ እቲ ሞያውያን ዝገብርዎ ዘለዉ ጻዕሪ፣ ብህዝቢ ዝግበር ኣበርክቶን ምትብባዕን ኣገዳሲ ከም ዝኾነ ገሊጹ። ኣብቲ ኣጋጣሚ ንሓፈሻዊ መስርሕ ህንጸት ናይቲ መስመርን ዘለዉ ብድሆታትን ዝምልከት መብርሂ ዝሃቡ ኣካየድቲ ናይቲ ስራሕ፣ ኣብቲ ኣካል ሃገራዊ መስመር ባረንቱ መንደፈራ ዝኾነ ክፋል ዝካየድ ዘሎ መሰረታዊ ምምሕያሽ፣ ውሑስን ስሉጥን ኣገልግሎት ንምርግጋጽ ዝዓለመ ብምዃኑ፣ ብከበድቲ ማሽነሪታት ተሰንዩ ጽቡቕ ይግስግስ ከም ዘሎ ኣብሪሆም። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ እቲ መስመር ንመጓዓዝያ ምቹእ ብዘይምንባሩ፣ ካብን ናብን ባረንቱ ሻምብቆ ንምምልላስ ሃልኪ ከም ዝነበሮ ብምጥቃስ፣ ህዝብን ምምሕዳርን እቲ ንኡስ ዞባ ኣብቲ ስራሕ ንዝተዋፈሩ ንምትብባዕ ዝወስዶ ዘለዉ ተበግሶታት መርኣያ ናይቲ እቲ ስራሕ ኣብ ህዝቢ ፈጢርዎ ዘሎ ልዑል ተስፋ ከም ዝኾነ ሓቢሩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ እቲ ዝካየድ ዘሎ ስራሕ ንዝነበሩ ሽግራት ብምቕንጣጥ መስተርሆ ዝፈጥር ብምዃኑ፣ ምምሕዳር ዞባ ዘለዉ ብድሆታት ንምስጋር ኣበርቲዑ ከም ዝሰርሕ ኣረጋጊጹ። ኣብ ንኡስ ዞባ ማይ ምነ ብመስኖ ዝለምዕ ዘሎ ጀራዲን ዘተባብዕ ገስጋስ ብምምዝጋቡ፣ ኣብ መነባብሮኦም ዝምስገን ምዕባለ ከም ዘርኣዩ ኣልማዕቲ ገሊጾም። በብእዋኑ ዘጥረይዎ ተመክሮን ብሞያውያን ዝተዋህቦም ምኽርን ኣብዚ በጺሖሞ ዘለዉ ደረጃ ዓቢ ኣስተዋጽኦ ከም ዝገበረ ዝጠቐሱ እቶም ወሃብቲ ርእይቶ፣ ብቐንዱ ኣብ ኣሕምልቲ ኣተኲሩ ዘሎ ንጥፈታቶም ናብ ፍረታትን ምርባሕ ከብትን ንምምዕባሉ ይሰርሑ ስለ ዘለዉ፣ ደገፍን ምትብባዕን ዝምልከቶም ኣካላት ከይፍለዮም ተማሕጺኖም። ንሳቶም ኣስዒቦም፣ ሚኒስትሪ ሕርሻ ክገብረሎም ንዝጸንሐ ምትብባዕ ብምሙጋስ፣ ኣብ ቀጻሊ ናይ መድሃኒት፣ ምሩጽ ዘርኢ፣ ፈልስን ሞያዊ ምኽርን ቀረብ ክረጋገጸሎም ተላብዮም። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ፣ ኣብ ወጻኢ ካብ ዘለዉ ግዱሳት ኤርትራውያንን ሃገራውያን ማሕበራትን ዓይነታዊ ሓገዝ ረኺቡ። እቲ ሓገዝ ኣብ ሽወደን ዝርከባ ግዱሳት ኣባላት ሃማደእን ህግደፍን፣ ኣብ ጀርመን ዝርከቡ ኣባላት ጉጅለ ሓደ ልቢ፣ ከምኡውን ኣብ ሆላንድ እትነብር ዜጋ ዘበርከትዎ እዩ። ብዘይካዚ፣ ኣብ ኣሜሪካ ዝነብሩ ገበርቲ ሰናይ ዜጋታት ንኣባላት እቲ ማሕበር ዘገልግላ ሸውዓተ ዓረብያ ስንኩላን ልኢኾም። ኣብ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ሓላፊት ውዳበን ምክትታል ዞባታትን ወይዘሮ ይብረኣለም የዕብዮ፣ ነዚ ምቕሉል ኣበርክቶ ንዝገበሩ ግዱሳት ወገናት ድሕሪ ምምስጋን፣ ምንባይ ስንኩላን ንመንግስቲ ጥራይ ዝግደፍ ስለ ዘይኮነ፣ ካልኦት እውን ነቲ ሰናይ ተግባር ክስዕብዎ ተላብያ። ቅድሚ 10 ዓመት ዝተመስረተ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ፣ ኣስታት 3000 ኣባላት ዘለውዎ ኮይኑ፣ ኣብ ሽዱሽተ ዞባታትን 44 ንኡስ ዞባታትን ይነጥፍ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ምክትታል ንክትቅጽሉ ደጊመ ብኽብሪ ዕድም። ምምሕዳር ጆ ባይደን ከም መልሰ ግብሪ ናይቲ ብሪጣንያ ኣብ ልዕሊ ትካላት ቴክኖሎጂ ሃገሩ ዝወሰነቶ ምውሳኽ ቀረጽ እታው ኣብ ልዕሊ ሰደድ ምህርታ ወሰኽ ቀረጽ ክውስን ከም ዝኽእል ኣጠንቂቖም። ኣሜሪካ ኣብ ልዕሊ እታው ፍርያት ብሪጣንያ ናይ 25 ሚእታዊት ወሰኽ ቀረጽ ክትገብር ከም እትኽእል እያ ኣሚታ ዘላ። ይኹን እምበር፣ እቲ ስጉምቲ መዓስ ከም ዝትግበር ኣይተሓበረን ዘሎ። ኣፈኛ መንግስቲ ብሪጣንያ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ሃገሩ ዝወሰደቶ ስጉምቲ ትካላት ቴክኖሎጂ ኣሜሪካ ርትዓዊ ቀረጽ ከም ዝኸፍላ ንምርግጋጽ እምበር፣ ኣብ ክልተኣዊ ምትፍናን ንምእታው ከም ዘይኮነ ኣረዲኡ። እቲ ሕድሕዳዊ ስጉምትታት ንንግዳዊ ዝምድና ክልቲኤን ሃገራት ብኣሉታ ክጸልዎ ከም ዝኽእል ክኢላታት ይእምቱ። ጉጅለ ጣሊባን ቅልውላው ኣፍጋኒስታን ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕሪ ንምዕዋት ብዕቱብ ይሰርሕ ከም ዘየለ መንግስቲ ኣፍጋኒስታን ወቒሱ። እቲ ጉጅለ ምስ ወከልቲ መንግስቲ ኣብ ኣኼባታት ይሳተፍ እኳ እንተሎ፣ ዝተበጽሑ ስምምዓት ንምትግባር ግና ስጉምቲ ይወስድ ከም ዘየለ ሰብ መዚ ኣፍጋኒስታን ኣረዲኦም። ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካየዶ መጥቃዕትታት ከቋርጾ ኣብ 2020 ንዝበጽሖ ስምምዕ ከም ዘየተግበረ ክውቀስ ጸኒሑ እዩ። ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ቀጠር ክካየድ ዝጸንሐ ዲፕሎማስያዊ ርክባት እውን ዛጊት ዝጥቀስ ውጽኢት ከም ዘይተረኽቦ ይግለጽ። ርክብ ክልቲኦም ወገናት ዝመጽእ ወርሒ ሚያዝያ ኣብ ቱርኪ ክካየድ ተመዲቡ ከም ዘሎ እዩ ዝሕበር። ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሰራዊት ክወጽእ ብተደጋጋሚ ክጽውዕ እኳ እንተጸንሐ፣ ብጸጥታዊ ኩነታት እታ ሃገር ከም እትሻቐል እትገልጽ ኣሜሪካ ግና፣ ምስሓብ ሰራዊት ኣብቲ ዝተመደበ ግዜ ክትግበር ከም ዘይክእል ኣሚታ ኣላ። ኣሜሪካ ኣብ ኣፍጋኒስታን ኣዋፊራቶ ንዘላ ሰራዊት ንዝመጽእ ወርሒ ግንቦት ክትስሕቦ፣ ኣብ ወርሒ ለካቲት 2020 ምስ ጣሊባን ኣብ ዝኸተመቶ ስምምዕ ኣፍሊጣ ምንባራ ይዝከር። ኣብ ዝሓለፈ ቀዳመ ሰንበት ኣብ መንጎ ቻይናን ኢራንን ዝተኸተመ ስትራቴጂያዊ ተባሂሉ ዝተገልጸ ናይ ምትሕግጋዝ ውዕል ንሳልሳይ ኣካል ብኣሉታ ዝጸሉ ከም ዘይኮነ ሚኒስትሪ ጉዳያት ወጻኢ ቻይና ኣፍሊጡ። እቲ ሚኒስትሪ ነዚ ዝሓበረ፣ እቲ ክልተኣዊ ስምምዕ ንሃገራት ምዕራብ ብሓፈሻ፣ ንኣሜሪካ ድማ ብፍላይ መልእኽቲ ከም ዝህልዎ ተንተንቲ ፖለቲካ ግምታቶም ይህቡ ኣብ ዘለውሉ እዋን እዩ። እቲ ናይ 25 ዓመታት ዕድመ ዘለዎ ውዕል፣ ፖለቲካዊ፣ ቁጠባውን ንግዳውን ዝምድናታት ክልቲኤን ሃገራት ኣብ ምድንፋዕ ኣገዳሲ ተራ ከም ዝህልዎ እዩ ሚኒስትሪ ጉዳያት ወጻኢ ቻይና ሓቢሩ ዘሎ። ነቲ ውዕል ሚኒስትራት ጉዳያት ወጻኢ ክልቲኤን ሃገራት ብ27 መጋቢት ኣብ ከተማ ጣህራን ከም ዝፈረምዎ ይዝከር። ኢራን ዝዓበያ ንግዳውያን መሻርኽቲ ቻይና ካብ ዝኾና ሃገራት ዞባ ማእከላይ ምብራቕ እያ። ኣብ ሰሜናዊ ሸነኽ ሞዛምቢክ ሽበራውያን ካብ 24 መጋቢት ብዘካየድዎ መጥቃዕትታት ወጻእተኛታት ዝርከብዎም ዓሰርተታት ሰባት ከም እተቐትሉ ንሰብ መዚ ጸጥታን ምክልኻልን ብምጥቃስ ማዕከናት ዜና ኣቃሊሐን። ሓይልታት ጸጥታ ሞዛምቢክ ኣብ ሓበሬታኦም ዜጋታት ብሪጣንያ፣ ደቡብ ኣፍሪቃን ካልኦት ሃገራትን ዝርከብዎም ሸውዓተ ሰላማውያን ሰባት ካብቲ መጥቃዕቲ ንምምላጥ ኣብ ዝፈተንሉ እቶም ሽበራውያን ብዘካየድዎ ናይ ድብያ መጥቃዕቲ ከም እተቐትሉ ኣፍሊጦም። እንተኾነ ግን በቲ መጥቃዕቲ ናይ ዝሞቱ፣ ዝቖሰሉን ዝተመዛበሉን ቁጽሪ ብልክዕ ንምርግጋጽ ከም ዘይከኣል እዮም እቶም ሰብ መዚ ዝገልጹ። ኣብ ከባቢ እቲ ኣስታት 60 ቢልዮን ዶላር ዝግመት ማእከል ዕደና ባህርያዊ ጋዝ ሞዛምቢክ እትርከብ ከተማ ፓልማ ቀንዲ ዕላማ ናይዚ ኣብ ሞዛምቢክ ፈኸም እናበለ ዝዓቢ ዘሎ ምንቅስቓስ ሽበራውያን ኮይና ከም እትርከብ እዩ ዝግለጽ። እታ ከተማ በቲ ካብ 2017 ኣብ ዞባ ካቦ ዴልጋዶ ብዝተለዓዓለ ዕጥቃዊ ግጭት ዝተመዛበሉ ዝዕቆብሉ መዓስከራት ስደተኛታት ዝተደኮነላ እያ። ኣብቲ ማእከል ዕደና ዝነጥፍ ፈረንሳዊ ኩባንያ ዕደና ነዳድን ባህርያዊ ጋዝን ቶታል ኣብ ዘውጽኦ መግለጺ፣ ኣብቲ ማእከል ዕደና በጊስዎ ዝጸንሐ ኣስታት 20 ቢልዮን ዶላር ዝግመት ትሕተ ቅርጻዊ ስርሓት ከም ዘወንዘፎ ኣፍሊጡ። ብዘይካዚ ኣብቲ ቦታ ዕደና ናይ ዝነጥፉ ሰራሕተኛታት ቁጽሪ ኣዝዩ ከም ዝነከዮ ኩባንያ ቶታል ሓቢሩ። 60 ዓመታት ኣቑጺሩ ዘሎ እገዳን ክርደናን ኣሜሪካ ኣብ ልዕሊ ኪዩባ ክለዓል ዝጽውዕ ሰፊሕ ሰላማዊ ሰልፊ ብ28 መጋቢት ኣብ ከተማ ሃቫና ተኻይዱ። ኣብ ከባቢ ኤምባሲ ኣሜሪካ ኣብ ኪዩባ ዝተኣኻኸቡ ሰልፈኛታት ኣንጻር እቲ እገዳን ክርደናን ዝቐንዐ ጭርሖ ከም ዘስምዑ ተገሊጹ። ምምሕዳር ፕረዚደንት ባይደን ነቲ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኪዩባ ጸኒዑ ዘሎ እገዳን ክርደናን ንምትራር ዝወሰዶ ስጉምቲ ከቐልብሶ ዝጽውዑ ሰልፈኛታት፣ እቲ በብእዋኑ ክውሰድ ዝጸንሐ ስጉምትታት ኣብ ልዕሊ ህዝቢ ኪዩባ ዘስዕቦ ሃስያ ከቢድ ምዃኑ ኣፍሊጦም። ኣብቲ ሰላማዊ ሰልፊ ዝተሳተፈ ሚኒስተር ጉዳያት ወጻኢ ኪዩባ ብሩኖ ሮድሪገዝ ኣብ ዘስምዖ መደረ፣ ኣብ ልዕሊ ኪዩባ ተነቢሩ ዘሎ ዘይፍትሓውን ዘይሕጋውን እገዳን ክርደናን ከብቅዕ ጸዊዑ። ኣብ እዋን ምምሕዳር ፕረዚደንት ኦባማ ጽቡቕ ምምሕያሽ ኣመዝጊቡ ዝነበረ ዝምድና ኣሜሪካን ኪዩባን፣ ኣብ እዋን ምምሕዳር ፕረዚደንት ትራምፕ ዳግማይ ዝኸፍአ ኣንፈት ከም ዝሓዘ ዝጠቕሱ ጸብጻባት፣ ፕረዚደንት ጆ ባይደን ኣብ ስልጣን ኣብ ዝመጻሉ ካብ ዝኣተዎ መብጽዓታት ሓደ ዝምድናታት ምስ ኪዩባ ምምሕያሽ ምዃኑ የረድኡ። ምምሕዳር ፕረዚደንት ትራምፕ ኣብ ልዕሊ ኪዩባ ዝጸንዐ እገዳን ክርደናን ንምትራር ዝዓለመ ልዕሊ 200 ስጉምትታት ከም ዝወሰደ ጸብጻባት ይገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።